እዙይ ድምጽ ራዲዮ ኤረናይ ዕለታዊ ዜና ባይቶ ሰብኣዊ መሰላት ውድብ ሕቡራት ሃገራት ንፍልይቲ ልእኽቲ ኣብ ኤርትራ ናይ ስራሕ ጊዜኣ ብሓደ ዓመት ኣናዊሑ ባይቶ ሰብኣዊ መሰላት መበል 44 ስሩዕ ዋዕልኡ ዘካየደሉ ንጉዳይ ሰብኣዊ መሰላት ኤርትራ ብዝምልከት ዛዕባ ካብ ዝተሳተፈ ሃገራት ተን 24 ፍልይቲ ልእኽቲ ንሓደ ዓመት ስርሓ ክትቅጽል ኣድሚፀን በንጻሩ 10 ሃገራት ንኩነታት ሰብኣዊ መሰላት ኣብ ኤርትራ ዝምርመር ጉጅለ ስርሑ ክቕጽል ኣይፋል ከድምጻን ከለዋ 13 ድምፀን ዓቂበን ባይቶ ሰብኣዊ መሰላት ኣብዚ ናይ ዕለት 16 ሓምለ ውዕልኡ እቲ ጉጅለ ስርሑ ክቕጽል ምውሳኑ ነቲ ኣብ ኤርትራ ተሰኒዱ ዘሎ መግሃስ ኩሉ ዓይነት መሰላት ተወሳኺ መርትዖታት ንምርካብ ክሕግዞ እዩ መንግስቲ ኤርትራ ኣብ ገዛእ ህዝቡ ዘውርዶ ዘሎ መግሃስ መሰላት ምስ መርትዖታቱ ቀሪቡ ውድብ ሕቡራት ሃገራት ድሕሪ ምስምምዑ ኣብቲ ሃገር ገበናት አንጻር ሰብኣውነት ይፍጸም ከም ዘሎ ዝእንፍት መርትዖታት ስለ ዝተረኽበ እዩ ናይታ ፍልይቲ ልእኽቲ ዕማም ክውስኽ ተገይሩ እንተኾነ መንግስቲ ኤርትራ እታ ጉጅለ ኣብ ኤርትራ ኣትያ ብናጽነት ስርሓ ከይተጻፍፍ ስለ ዝኸልከላ እቲ መስርሕ በብዓመት እናተናውሐ ይቕጽል ኣሎ ኤርትራውያን ተጣበቕቲ መሰላት ነዚ ናይ ባይቶ ሰብኣዊ መሰላት ውሳኔ ብሓጎስ ከም ዝተቐበልዎ ገሊጾም ኣለዉ ሓልዮት ንሰብኣዊ መሰላት ኣብ ኤርትራ ናብ ሬድዮ ኤረና ብዝሰደዶ መልእኽቲ እቲ ውሳኔ ዓወት ንሓቅን ፍትሕን እዩ ድሕሪ ምባል እታ ራፖርተር ኣብ ኤርትራ ዘሎ ገበናት አንጻር ሰብኣውነት ንኽትስንድ ዝገበረቶ ጻዕሪ ዝድግፋ ሃገራት ብዙሓት ምዃነን ገሊጹ ባይቶ ሰብኣዊ መሰላት ኣብ መወዳእታ መንግስቲ ኤርትራ ምስታ ራፖርተር ምትሕብባር ከርኢ ናብ ኤርትራ ኣትያውን ጸብጻባ ከተጻፍፍ ጻውዒት ኣቕሪቡ ብቀዳማይ ሚኒስተር ዝምራሕ ላዕለዋይ ጉጅለ ልኡኽ መንግስቲ ኢትዮጵያ ኣብ ኤርትራ ዑደት ኣካይዱ ዕላማት ጉጅለ ልኡኽ ብወግዒ ተገልጸን ብወገን መንግስቲ ኤርትራ ዝተዋህበ ሓበሬታ ክልቲኦም ወገናት ዝምድናኦም ንምድልዳልን ኣብ ዞባዊ ጉዳያት ዝህሉ ምትሕብባርን ዘትዮም ዝብል ተዘይኮይኑ ዝርዝራዊ መግለፂ የብሉን ቀዳማይ ሚኒስተር ኣብይ ኣብ ሃገሩ ዘሎ ውሽጣዊ ቅልውላው ከምኡውን ብጉዳይ ዲጋ ተሃድሶ ምስ ግብፂ ተፈጢሩ ዘሎ ዲፕሎማስያዊ ወጥሪ ሰማይ ዓሪጉን ከሎ ሃንደበታዊ መገሻ ናብ ኤርትራ ምፍጻሙ ካልእ ንጹር ዘይኮነ ዕላማ ከም ዘለዎ እዩ ብዝተፈላለዩ ወገናት ዝወሃብ ዘሎ ትንታነ ዝምድና ፕሬዚደንት ኢሳያስን መንግስቲ ኢትዮጵያን ዳግማይ ካብ ዝሕደስ ኣብ ካልኣይ ዓመቱ እቲ መስርሕ ከምቲ ተስፋ ዝተነብረሉ ኣይከደን ክብል ሚኒስትሪ ዜና ኤርትራ መግለፂ ድሕሪ ምውፅኡ እዚ ሃንደበታዊ ዑደት ላዕለዋይ ጉጅለ ልኡኽ መንግስቲ ኢትዮጵያ ይካየድ ምህላው ብዓይኒ ፖለቲካዊ ዘይዕጋበት ዝርእይዎ ወገናት እውን ኣለዉ ፕሬዚደንት ኢሳያስ ዳግማይ ምሕዳስ ስምምዕ ሰላም ምስ ኢትዮጵያ ካብ ዝጀመረሉ ዕለት ጀሚሩ ኣብ መንጎ ዘን ክልተ ሃገራት ኮነ ካልኦት ጎረባብቲ ዝካየዱ ስምምዓት ካብ ዓይኒ ህዝቢ ኤርትራ ዝተሰወሩ ምዃኖም ቀጻሊ ሻቕሎት ዝፈጥር ጉዳይ ከም ዝኾነ ኤርትራውያን ፖለቲከኛታት ይገልጹ ለበዳ ኮሮና ቫይረስ ንመላእ ዓለም ኣናዊጹሉ ዘሎ ብዝሕጂ እዋን ጀርመናዊ ትካል ፋርማሲ ሳልሳይ ደረጃ ፈተነ መድሃኒት ክካየድ ድልው ከም ዘሎ ፍሊጡ እቲ ባዮኤንቴክ ዝተባህለ ትካል መፍረ መድሃኒት ነዚ መከላኸሊ ኮሮና ቫይረስ መድሃኒት ኣብ ቻይና ፈተነ ክካይደሉ ኣብ ስምምዕ ከም ዝተበጽሐ ፍሊጡ ቀዳማይን ካልኣይን ደረጃቲ መድሃኒት ዕዉት ከም ዝነበረ እዩ ዝግለጽ ብፍላይ ኣብ ካልኣይ ደረጃ ፈተነት መድሃኒት ኣብ ልዕሊ 100 ሰባት ዝግበር ስለ ዝኾነ ክኢላታት ሕክምና ንውፅኢቱ ብዓባ ሃንቀውታዮም ክጽበይዎ ጸኒሖም ኣብዚ ኣብ ቻይና ክግበር ተመዲቡ ዘሎ ሳልሳይ ደረጃ ኣብ ልዕሊ ብኣሽሓት ዝቝጸሩ ወለንተኛታት ይኽካየድ ዕዉት ኮይኑ እንተተረኺቡ ኣብ መፋርቕ 2021 ዓመተ ምህረት ናብ ኩሉ ሰብ ክባጽሕ ትጽቢት ኣሎ ክሳብ ሕጂ ኣብ ዓለማዊ ውድብ ጥዕና ተመዝጊቦም ዘለዉ ንኮሮና ቫይረስ ዝፍውሱ መድሃኒታት 23 ኣብ ደረጃ ክሊኒካል ክምዝገቡን ከለዉ ቅድመ ክሊኒካል ተባሂሎም ዝተመዝገቡ ኸዓ 140 ዓይነት መድሃኒታት ኣለዉ ህንዲ ብወገና ብምትሕባር 3 ትካላት ምፍረ መድሃኒት ዝካየድ ሳልሳይ ደረጃ ፈተነ ካብ ሶኒ 20 ሓምለ ክጅምር ምዃና ኣፍሊጣ ብለበዳ ኮሮና ቫይረስ ብሕሱም ዝተጠቕዓ ሃገራት ሕቡራት መንግስታት ኣሜሪካ ብራዚል ሩስያን ህንድን ኣብ ዓለም ኣብ ቀዳማይ ደረጃ ይስርዓ ክቡራት ሰማዕትና ዜና ብዝተፈጺሙሎ ዝቕጽል ትሕሶና ብዮናታን ሃብተ ዝዳሎ ናይ መዘናግዒ መደብ እዩ ሰናይ ምክትታል ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ